ኤርትራ። ቬሪ ቶል፣ ቬሪ ቶል። ኣይ ጠላም ከይብሉኺ፣ ኡሁ፣ ፍትውተይ። ኩሉ ሰብ ኣዲኡ ይፈትዋ እዩ። ኣደ ኩሉ ነገር ስለ ዝኾነት። ኣባሓጎ፣ ደርሆሲ እንታይ ኮይና እያ ዘይትነፍር? ሰላም ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉሾ? ኣብ ነፍሲ ወከፍ ሰሙን እናመጻኹ ብዘቕርበልኩም ዘለኹ መደብ ዕጉባት ክትኮኑ በዓልቲ ምልእቲ ተስፋ እየ። ሎሚ እውን ከም ቆጸራይ መጺአኩም ኣለኹ። ንዘቕርበልኩም ዘለኹ መደብ ተኸታተልቲ ክትኮኑ ድማ ለበዋይ እዩ። ሼር፣ ላይክ፣ ሳብስክራይብ ድማ ዘይምርሳዕ። ገለ ሰባት ብባህሪ ዘይንሶም ክመስሉ፣ ዘይክእልዎ ንኽእሎ ኢና፣ ዘይፈልጥዎ ንፈልጦ ኢና ክብሉ እንከለዉ ብጣዕሚ እዩ ዘገርም። እምበኣርከስ ንሎሚ እውን ነዚ ኣርእስቲ እዚ ተመርኪሰ ንዓኹም የዘናግዓኩም እዩ ዝበልክዎ መንገዲ ሒዘልኩም መጺአ ኣለኹ። ምሳይ ጽንሑ። ሓደ ግዜ ምስ ኤርምያስ ሓወይ ናብ ከተማ ንወጽእ። ድሕሪኡ ናብ ሓደ እንዳ ካፈ ንኣቱ። ቁሩብተይ ምስ ኣዕለልና ዓርኩ ይመጾ ንኤርምያስ ሓወይ። ድሕሪኡ ምስኡ ኸዓ ሓንቲ ካብ ደገ ዝመጸት፣ ካብ ዓዲ እንግሊዝ ዝመጸት ነይራ። ሰላምታ ተለዋዊጥና ገለ ኣላሊና፣ ንሳ ካብ ዓዲ እንግሊዝ ከም ዝመጸት ነጊርና ገለ። ንሱ ሽዑ ዘይተርፍ ቆጸራ ስለ ዝነበረቶ፣ ንዓና ኣብዚ ክትጸንሕ ከም ዘለዋ ቁሩብተይ ኣዘናግዕዋ ኢልና፣ ንዓኣ ኸዓ ብእንግሊሽ ገይሩ ኣብዚ ክትጸንሒ ገለ ኢልዋ ከይዱ። ሕራይ ኢልና፣ ኤርምያስ ሓወይ ካብ ደገ ዝመጸ ክፈቱ ማለት እዩ። ሃይ ገለ ኢልዋ። ንሳ ኸዓ ብክምስምስ እናበለት፣ መልሓሳ ኸዓ ጸያፍ እያ። ሃይ ደሃን ኢላቶ። ያ፣ እንግሊዝ፣ ፍሮም ኤርትራ። ቬሪ ቶል፣ ቬሪ ቶል። በይኑ ዝሰምዖ ቋንቋ ተዛሪቡ። ዋ፣ ንሳ ኸዓ ገለ ትብል። ምስማዕ ስኢናቶ። ኣነ ሽዑ ከም ተረዳእኒ ግን ከምዚ ካብ ኣስመራ ንእንግሊዝሲ ርሑቕ እዩ ክብል ሓሲቡ መስለኒ። ድሕሪኡ ንሳ፣ "Sorry, do you speak English?" ትብሎ። "ያ፣ ያ፣ እንግሊሽ፣ ያ። How old are you? Small, big?" ገሪምዋ እታ ጓል። ኣነ ኸማን ገሪምኒ፣ ግን ኣነ ተረዲኤ እየ ሻዕ። ኣብ ዓዲ እንግሊዝ ክንደይ ጌርኪ? ብዙሕ ዋላ ውሑድ እዩ ክብላ ሓሲቡ ነይሩ። ንሳ ኸዓ፣ ይቕሬታ፣ ኣነ ቁሩብ ቁሩብ ትግርኛ ይዛረብ እየ። ሕጂ ትግርኛ ተዛረበኒ። ከመይ ደሓን ዲኺ? ኢላቶ። ያ፣ ትግርኛ ምምላስ ግዲ ጸሊእዋ ኮይኑ። ያ፣ ያ፣ you good, you good, you good። ንሳ ኸዓ፣ ያ፣ ደሓን እየ። ዓድና ጥዑም፣ ጓልካ? ትብሎ ንዓይ እንዳመልከተት። No, no, she is ንፋዘር ቱ ሓወቦይ ቱ ፋዘር። ጓሉ እያ፣ ጓሉ እያ። ኦኬ። ትም ትብል ሽዑ። ሓዋ ክትዘናጋዕ ኢሉ ዝገደፋ ተጨኒቓ፣ ግን ሕርቃና ተቖጻጺራ ትም ትብል። ድሕሪኡ ሕርቃና ተቖጻጺራ ገለ መሊሳ፣ ስምዐኒ፣ ሕጂ ትግርኛ እባ ተዛረበኒ ኢላቶ። ኤርምያስ ከኣ ብሰሓቕ ክርትም ኢሉ። ንሳ ገሪምዋ ጠጠው ኢላ። ሽዑስ ዋላ ንዓይ ገሪምኒ። ሽዑስ ናባይ እንዳዛረበ፣ ወይ፣ ቅርብ ኢሉ፣ ኣቲ ሉላ ሓፍተይ፣ ኣታ ኩሉ ሰብ ከኣ እምበር ካብ ወጻኢ መጺኡ ይበሃል እዩ። እሞ ተበልኮስ። ረኣያ እሞ እዛ ጓል ካብ ዓዲ እንግሊዝ መጺኣ፣ እንግሊሻ ከም ዝተበላሸወስ፣ ካብ ጥልያን ተትመጽእ ከመይ ምበለት ማለት እዩ? ኣሰር ዘይብላ ገለ ኢለ። ሓባል በልያ ከይትቕድመኪ እዩ ዝበሃል። እንኳዕ ደሓን ጸናሕኩም። ንመጀመርያ ግዜ ዝደረፍክዋ ደርፊ ኮሌጅ እያ ትብል። ኣብ 2013 ኣብ ኮሌጅ ማይ ነፍሒ ተምሃራይ ራብዓይ ዓመት ነይረ። ሽዑ ኣብቲ ኢንተር ኮሌጅ ዝበሃል ከም ፌስቲቫል ናይ ተምሃሮ ኣሎ። ኣብኡ እየ ደሪፈያ። እሳ ናይ መጀመርያ ደርፊ። እወ፣ ብዙሕ ጸገም ኣይፈጥረለይን፣ ግን ሓደ ሓደ እዋን መምህር ምዃን ብዙሕ ግዜ ይጠልብ፣ ብዙሕ ግዜ ይጠልብ። ሕጂ ነቲ ስነ ጥበብ ከዓ ከምኡ ልክዕ ካብኡ ንላዕሊ ዝበዝሐ ግዜ ይጠልብ። ኣብ ናይ ግዜ ምሕደራ ተዘይተሸጊረስ ኣብ ካልእ ብዙሕ ክሳብ ሕጂ ኣይተሸገርኩን ኣለኹ። እወ ዓቢ፣ ኣዝዩ ዓቢ እዩ። ሕጂ ንኣብነት ሲ ኣቦኻ ኣውቲስታ ክኸውን እሞ እንድሕር እታ ኣውቲስትነት ገዲፍዋ እስኻ ብንእሽተኻ ከለኻ ምስ ዓበኻ ኣውቲስታ ክትከውን ኣይትኽእልን ኢኻ። ኣቦኻ ግን ካብ ንእስነትካ ክሳብ ትዓቢ ሞይኡ እንድሕር ደይሓደገ እሞ ንዕኡ እንዳረኣኻ ክሳብ ሽዑ እንድሕር መፂኻ እቲ ናይቲ ሞያ ፅልዋ ክህልወካ ግዴታ እዩ። ሕጂ ሲ ዳርጋ ናብ መሳርሕቲ ገፅና ተቐራሪብና ሕጂ። ስለዚ እቲ ዝዓበየ ፅልዋኡ እሱ እዩ። ዓቢ ፅልዋ ኣለዎ፣ ኣዝዩ ዓቢ ፅልዋ። ዝፈትዎ ደርፊ ብዙሕ ኣሎ ዝፈትዎ ማለት ሲ እዚኣ ኣላ ወይ እዚኣ ጥራይ በቃ ናይ መወዳእታ ድፈትዋ ክብል ሲ ኣይክእልን እየ። ብዙሕ እዩ ግን ኣነ ከም ካብ ኣዝዩ ክደርፎ ከለኹ ወላ ገለ ደስ ዝብለኒ ደርፍታት ኣሎ። ገመለይ ትብል ደርፊ ይፈቱ፣ ኣዝየ ይፈትዋ። ድፈትዎ ድምፃዊ፣ ድምፃውያን ይፈላለዩ ማለት ንኩሎም ይፈትዎም እየ፣ ንኩሎም እየ ዝፈትዎም ካብ ዝነኣሰ ክሳብ ዝዓበየ። ግን ኣነ ግን ናይ ብሓቂ ዝፈትዎ ድምፂ ናይ ተመስገን ጣኒቆ እየ ዝፈቱ። ብዙሕ ዓይነት ደርፍታት ሰሚዐ፣ ናይ ብዙሕ ብሄራት ደርፊ ሰሚዐ፣ ናይ ብዙሕ ዓድታት። ቀንዲ ደስ ዝብለኒ ንትግርኛን እንግሊዝን ገዲፍካ ማለት እዩ፣ ቋንቋታት ዓረብ ብፍላይ ናይ ሱዳን ደርፊ ብጣዕሚ ይፈቱ። ብባህሪ ገለ ሰባት ሓካይም ወይ ናይ ኦፊስ ሰራሕተኛታት ተኾይኖም ምስ መን ይዛረቡ ብዘይ ምስትውዓል እንግሊሽን ትግርኛን እንዳሓዋወሱ እዮም ዝዛረቡኻ። እንድሕር እቲ ተገልጋሊ እንግሊሽ ዘይሰምዕ እንተኾይኑ ወይ ትግርኛ ዘይፈልጥ እንተኾይኑ ቻው፣ ሓበሬታ ብንጹር ክርድኦ ኣይክእልን እዩ ማለት እዩ። ሓደ ግዜ ምስ ኤርምያስ ሓወይ ሓሚመስ ሕክምና ሒዝኒ ኸይዱ። ሕክምና ሒዝኒ ኸይዱ፣ ሓደ ዶክተር ረኸበና፣ ሓራይ ሰላም ሽም ገለ ኢሉ መዝጊብና ገለ። ድሕሪኡ ከመይ እዩ ዝገብራ ዘሎ ኢልና። ርእስኒ ከም ዝገብረለይ ዘሎ፣ ርእሰይ ከም ዝሓምም ዘለኹ ኩሉ ይነግሮ። ሓራይ ኢሉ ቴርሞሜተር ኣውፂኡ ይዕቅነኒ። ረስኒ ምስ ዓቀነኒ ንኤርምያስ ቴምፕሬቸር እኮ ደሓን እዩ ዘሎ ኢሉ። ኤርምያስ ከዓ ዋ ንሱስ ደሓን እዩ ዘሎ ናይዚኣ እምበር ከፊእና ኣሎ ብላ። እቲ ዶክተር ጋን ኮይኑ ጥው ኢሉስ ኖ ኖ እንታይ ኢልካ ናይ ሓስኩኻ መን እዩ ደሓን ዘሎ ኢሉ። ዋ፣ ኣታ ዶክተር ዝሓተትካኒ እኮ እየ መሊሰልካ። ብራዘር ደሓን ኣሎ ኢልካኒ ዶ? ኣነ ኸዓ ደሓን እዩ ዘሎ ኢለካ ኢሉ። እቲ ዶክተር ሽዑ ኣይ ኣሬታ ኣነ እየ ተጋግየ ጸኒሐ። ቴምፕሬቸር ክብለካ እንከለኹ እቲ ረስንስ ደሓን እዩ ዘሎ ኢለካ። ሕራይ እወ ገለ ኢሉ፣ ምሉእ ቸክ ገይርለይ፣ ሓፈሻዊ ቸክ ገይርለይ ገለ ደሓን ሽዑ ከኒና ክንወስድ ኢልና ንኸይድ። ኣሞክሲሊን ሂብኩማ ትፈልጡ ዲኹም ንብሎ። ኣይ ኩሉ ግዜ እኮ ሻሃን ባንን እያ ትቆርስ፣ ሓንሳብ ሓንሳብ እያ እንቃቑሖ ትቆርስ እምበር፣ ደሓን እያ፣ ሻሃን ባንን እያ ትቆርስ። እቲ ዶክተር ሽዑ እውን ተጋጊ ከም ዘሎ ተረዲእዎ፣ ማለተይሲ ናይ ረስኒ ናይ ርእሲ ከኒና በሊዓ ትፈልጥ ዶ ኢለካ ኢልዎ። ኣይ ኣይ ብዙሕ ኣይኮነትን፣ ሓንሳብ ሓንሳብ ግን ናይ ርእሲ ኢልና ንህባ ኢና ይብሎ። ሕራይ ኢሉ ከኒና ጠቕሊሉ እዚኤን ንጎን ምሸትን ድሕሪ ምምጋባ ተብልዕዋ። እዚኣ ኸዓ ሓንቲ መዓልቲ ኣብ መዓልቲ ሓንቲ ግዜ ሰዓት 8 ምሸት ትህብዋ ኢሉ ጠቕሊሉ ሂብዎ ብግስ ኢሉ፣ ስምዐኒ ኢምፕሩቭ ጌራ ኢልኩም ኣይተቋርጹላ ኢኹም ትም ኢልኩም ቀጽሉላ ኢልዎ። ሕራይ እሺ እሺ ገለ ኢልዎ ጥው ኢሉ፣ ዶክተር ኢሎስ ኣቤት ኢሉ ምልስ ኢሉ። እተን ኢምፕሩቭ ዝበልካኒ ድየን እተን ኣብ መዓልቲ ሓንቲ ግዜ ዝውሰዳ ኢልዎም ኢለኩም። ቃና ህፃናት። ኣብዚ መደብ ካብ ኣፍ ህፃናት ዝወፁ ጥዑማትን ኣዘናጋዕትን ቃላት እየ ሒዘልኩም መፅየ ዘለኹ። ናብ ምሉእ ትሕዝትኡ ከብለኩም እየ። ኣባሓጎ፣ ደርሆሲ እንታይ ኮይና እያ ዘይትነፍር? ስለ ዘይተለማመደቶ ዶ ትኸውን? ቆልዓኻ፣ ኖ ኖ፣ ኣይኮነትን። እሞ ስለ ትፈርሕ ዶ ትኸውን? እቲ ቆልዓ፣ ኖ ኖ፣ ኣይኮነን። እሞ እንታይ ደኣ ኣላ ኮይና ኣታ ሻን ወደይ? ኖ ኖ፣ መንገብገብ ከም ዘለዋ እኮ ኣይትፈልጥን እያ። ስለ ኣይትርእዮን እያ። ስለዚ መንገብገብ ከም ዘለዋ ኣይትፈልጥን እያ ኢልዎ ኣሎ። ዝፈትዎ ዓይነት ስፖርት ኩዕሶ እግሪ። እወ፣ ኣነ ጸዋት እየ ኩዕሶ እግሪ ይፈቱ እየ። ካብ ብንእሽተይ ይጻወት ነይረ፣ ክሳብ ሕጂ እውን ከምዚ ናይ ጥዕና ዝበሃል ይጻወት እየ። ክልተ ንፉዓት ቦርቴረ። ቦርቴረ ሓደ ዴቪድ ሄያ ዝበሃል ናይ ማን ዩናይትድ ሓላው ልዳት ኣሎ፣ ደስ ዝብለኒ ንፉዕ ዝብሎ ማለት እዩ። ካልኣይ ከዓኒ ማኑዌል ኖየር ዝበሃል ናይ ባየር ሙኒክ ሓላው ልዳት። ዝፈትዎ ዓይነት መግቢ ዓሳ፣ ማለትሲ ቁልዋ ዓሳ። እዋእ፣ ዕድል ተዝረክብ ደኣ ማለትሲ እንታይ እሞ፣ ብዙሕ እዩ ደስ ዝብለኒ። ግን ዕድል ተዝረክብ ኮኮ ምኾንኩ። ናይ መግቢ ምኽሻን ምሻሎ። ከምኡ ብጣዕሚ እዩ ኢንተርተይን ዝገብረኒ። ዝወዳእኩሉ ዓውዲ ኤጁኬሽናል ኣድሚኒስትሬሽን እዩ እቲ ሜጀረይ፣ ማይነረይ ከዓ ኤጁኬሽናል ሳይኮሎጂ። ካብ ዝተምሃርኩሉ ዓውዲ ወፃኢ ካልእ ዝፈትዎ ዓውዲ ኣሎ ብዙሕ። ንኣብነት ፖለቲካል ሳይንስ ይፈቱ። ካብቲ ናተይ ፊልድ ውፅእ ዝበለ ማለት እዩ። ኮምፒውተር ኢንጂነሪንግ ከዓ ደስ ይብለኒ። ናይ መጀመርያ ዜማ ዝሰራሕኳ ንኢቱ ዝበሃል ኣሎ ወዲ ሓወቦይ። እሱ ክደርፍ ደልየ ገለ ኢልንስ፣ እሞ ደይደርፍ ገለ ኢለ። እሞ እዚ ዜማ ግጥሚ ገለስ ማራ ከቢሩ፣ ሕጂ ኣነ ባዕለይ ከዓ ክሰርሕ ኣይክእልን እየ፣ ባዕልኻ ዶ ይሰርሓለይ ገለ ኢሉ። ሽዑ ሓንቲ ዛንታ ነጊርኒ፣ ባዕለይ ፈቲነሉ። ሓንቲ ግጥምን ዜማን ሰሪሐሉ፣ ጠላም ከይብሉኺ ትብል። እዚኣ ናይ መጀመርያ ዝሰራሕኳ ማለት እዩ። ኣይ ጠላም ከይብሉኺ፣ ኡሁ ፍትውተይ። ኡይ ዝሰኣነት ዘይብላ፣ ኣሂ ትብልዕነይ። ዕድል ከለና ንፋተወሉ ከይውድኣና ንጠንቀቐሉ። ኣብኡ ኣዒምና ከነዕርፈሉ ንፍቕርና ጽላሉ። ገለ ከምዚኣ። እዋእ። ዝሰርሓላ ወስዳ ደርፊ ዶ በዚሕዋ ኮይኑ ግን ኣብ መርዓ ኣነ ኣብ መርዓይ ደርፊ ክሰርሕ ሓሲበ ኣይፈልጥን እየ ፈጺመ። እንተ መጺኒ ግን ተጋጢምኒ ደሓን ንሪኦ ሽዑ። የቐንየለይ፣ ኣነ ኸኣ ነዚ ዝሃብኩምኒ ዕድል ብልቢ የመስግን። ኣብ ህይወት ስክፍታ ብጣዕሚ እዩ ሕማቕ። ጠሚኻ እንከለኻ ከም ዘይጠመኻ፣ ደሊኻ እንከለኻ ከም ዘይደለኻ ምዃን ብጣዕሚ ጸገም ኣለዎ። ብሰንኪ ስክፍታ ዝመጽእ ከኣ ብጣዕሚ ጸገም ኣሎ። ብዛዕባ እዚ ከኣ ገለ ወስ ክብለኩም እየ። ቅድሚኡ ግን ሳብስክራይብ፣ ሳብስክራይብ፣ ሳብስክራይብ ምግባር ኣይትረብርቡ ኢኹም። ሓደ ግዜ መርዓ ናይ ቤተሰብ ነይርና፣ ናብ ከምዚ ናብ ዓዲ እዩ ክንከይድሲ፣ ምስ ናይ ሓወቦይ ማኪና ተጠራኒፍና ክንከይድ ኢና ሓሲብና። ሕራይ ኢልና ንዕኦም ተኣማሚንና ገለ ደንጒና ኣነን ኤርምያስ ሓወይን ኪድ ተበልና ከይዶም ጸኒሖምና፣ ማኪና ሒዞማ ከይዶም ጸኒሖምና። ኣውቶቡስ ከይንገብር፣ ኣውቶቡስ ንግሆ እያ ትኸይድ። በቃ እንታይ ኢና ንገብር ኢልና ኤርምያስ ይድውለሉ ንሓወቦይ። ሄሎ ሓወቦይ፣ እንታይ ደኣ ገዲፍኩምና ኬድኩም ደኣ እንታይ ገለ ኢሎ። ስምዐኒ ኤርምያስ ወደይ፣ ካልኣይቲ መኪና ኣላ ኣብኡ፣ ምስታ ሰራሕተኛ መፍትሒ ገዲፈልካ ኣለኹ። ኣድልያትና ስለ ዘላ እታ መኪና ከዓ ሒዝካያ ምፃእ ብሎ። ሕራይ ኢሉ ዕፅዋ ይቢልዋ። ድሕሪኡ እታ ሰራሕተኛ ዘረባና ከይወዳእና ምፅእ ኢላ፣ "ኤርምያስ ከመይ ሓዲርካ? መፍትሒ ባባ ገዲፍልካ ኣሎ፣ ኣነ ስራሐይ ስለ ዘይወዳእኩ ዝፀናሕኩ ይቕሬታ" ኢላ ትህቦ። ኣነ ገሪምኒ። ዋ ኤርምያስ መኪና ደኣ ትኽእላ ዲኻ ኢለዮስ። ኣቲ እንታይ ክኽእላ ደኣ፣ ወደይ ብቐዳማይ ሳክት ኢለ ኣብኡ ይኽእላ ኢለዮ። ሕጂ በቃ ናይ ብሓቂ መሲልዎ ገለ ኢሉ። እሞ እንታይ ደኣ ኣለና ንገብር? እሞ ንገሮ በል ሓራይ ዋላ ንሓወቦ ኢለዮ። ባ ኣይነግሮን ኣይነግሮን እየ ገለ ኢሉ። ሓሲቡ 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 ተባላሽ ክብሎ ኢሉ። ድውል ኢሉ። ኣታ ሓወቦይ ተባላሽ ኣላ፣ እንታይ ኢና ንገብሮ? ባ ገለ ኢሉ። ደሓን ቴክኒሻን ክሰደልካ እዩ ዘወርዶ ኢሉ። ሕራይ ኢሉ ዕፅዋ ኣቢሉ። ቴክኒሻን ድውል ተበለሉ ብኣ ከሎ ጥብ ኢልና። እንታይ እያ ኮይና ኢሉስ። ኣዛ እንታይ ኢኻ ትብሎ እዚ እንታይ ኢኻ ትብሎ ኣለካ ንሱ እዚ ይብሎ። ገለ ኢሉ ኣበግስ ተበላስ ፅቡቕ ተበጊሳ። ዋ፣ ዜና ዋላ ሓንቲ ዘይኮነት፣ ዋላ ሓንቲ ኣይኮነትን ኢሉ። እቲ ቴክኒሻን ደው ኢሉ ናብቲ ሓወቦይ፣ "ደሓን እያ፣ ዋላ ሓንቲ ኣይኮነትን፣ ፅዕይቲ እያ ዘላ" ገለ ይብሎ። ሕራይ ኢሉ ዓፅዎ ይኸይድ ንሱ። ከይከደ እንከሎ ግን፣ "ኣታ ኤርምያስ በጃኻ ዋላ ነዚ ከብፅሓና በጃኻ ለምኖ፣ እንታይ ደኣ እሞ ንገብር?" ኢሉ። ክሳደይ ንኸራ ንዑ እሞ ኣይልምኖን ኢልና። ጠጠው ድሕሪኡ ድውል ኢሉ፣ "ባባ፣ ነዛ ወደይ ተበጊስኩም ኣበይ ኣለኹም?" "ኣብ ገዛ።" "እሞ ተበገሱ ባ፣ ከይመሰይኩም፣ እቲ መንገዲ ብጣዕሚ እዩ ሕማቕ፣ ከይመሰይኩም ቀልጢፍኩም ምፁ።" "ሕራይ ባባ፣ እንታይ ድዩ ኮይኑ መሲልካ?" "ደሓን ዲኻ? እንታይ ኢኻ ኮንካ?" "ኖ ኖ፣ ደሓን እየ፣ እንታይ ድየ ኮይኑ መሲልካ?" "ዋ፣ እንታይ ኮይና ድያ ማኪና?" "ኖ ኖ ባባ፣ እዚ እታ ማኪናስ ከምተን ተምሃርክወን ማኪና ኣይኮነትን" ኢልዎ እብለኩም። ኩሉ ሰብ ኣዲኡ ይፈትዋ እዩ። ኣዲ ኩሉ ነገር ስለ ዝኾነት። ሃገር ከዓ ኣደ እያ። ንሎሚ እውን ኣደይን ሃገረይን ሓደ ገይረ ንዕኡ ዝምልከት ግጥሚ ሒዘልኩም መፂአ ኣለኹ። ናብ ምሉእ ትሕዝቶ ከብለኩም። ኣደይ ኢኺ ዓደይ፣ ጓልኪ እየ ንስኺ ኸ ኣደይ፣ ሃገረይ ኢኺ ቤተይ ኢኺ ዓደይ። ናይ ዝኾነ ኣይኮንኩን እንትርፎ ናይ ኣነ፣ ኣለኹ ዝብለኪ ረጊደ ቀጢነ። ዋልታኺ እየ ባዕለይ ሓኒነ ጠኒነ፣ ንመን ክኾነኒ ንዓኺ ዘይኮነ። ኣንቲ መዕረፊተይ ሕፍርትን ክብርትን፣ በጃ ዝኾነልኪ ቀያሕትን ጸለምትን። ንዓይ ኢኺ ንዝኾነ ኣይኮንክን፣ ኣደይ ኢኺ ዓደይ ዘፍቅረክን ዝፈትወክን። ልክዕ ከምታ ማማ ካልኣይቲ ማንታ፣ ብርዐይ ተኺለ ክጽሕፈልኪ ዛንታ። ናተይ ኢኺ ናተይ ጥራይ፣ ናተይ ኢኺ ናይ በይነይ ጥራይ። ሓሚቐ ነፊዐ ንዓይ ትጥምቲ፣ ኤረይ ኢኺ ዓደይ ናይ በይነይ ትዕድልቲ። ዋንታ፣ ዋንታ።